سلام كميك أنكم زخبركم تعزبتي أبز حلف سمون بزعبا استزرقحا غازيتاتات حداث إرترا الحديثة إرترا حداثن إرترا بروفايلن أتوكيرات تدانا مدب دهساس حت مدينة حيزنا لكم كأرينا زلنا تصبق مكتتال ጋዜጠኛ سليمان أحمد أب عمدت أن نلخص دمن أقداسنتنا ملكتو دم مالت هيوت مخانو بزي دم كتصالنت هيوت كم زي حسب أب أقلقلوت عنا هلاوة بقعتو استحلوة وحش دم وسان مخانو نابرهو بمقتصال أب زمناوي فلتاتن مرمرن دك سبات إنا برخز خدلو زلو زمن التكنولوجي دم كسنع كتوهي تخألن زلو بزي دما بستفرالي مخنات زقات محماماتن مقداتن نسو زسعبو مفساس دمن نمتكو كاب دك سبات دم اكاب اتنكو أماراتي دحنت توسيدو يركب ازي كعوات زغل بحلنان سناي دليتن دم زلقسو ولنتوان لقست دم مزهلو ترايو دم دك سب بعليت هايمانوت توتان عدمن زي فلاي كاب زخنة ولنتاو لقاس دم نزخنة دم زدل زيقا زساممعو دم بنت ايوهاب أب هاجرنا دم يشيطنيو بتوسخي ندحر بايتان تاريخن معقب وحس دم أب إرترا تحستو دم عينتات دمن من كاب من يوسد زبلو أمرات بسفيحو قليتلو غازيطኛ إفريم هابتتين أب عمدي بهلن سنة طبابن يبلو خالو بزبل عرستي أب سنة قطمي مهزون ملسان قطمتي فترا قطمتي زتوكرة بملكع مسنداو تراتمتو وحز حسابات قريب يركب قال خابقو قطاماي اتخلو جزي حق الزارب حساويو كب هالك اي سمعكن مالتهم سي نتحقز بزأم من حاسوت غير كاي خات قلتو ودي نقول نسخكو كليوباترا اخي كبلا سميعها خمت تفلت رقطنيا ازي وصو حاسوتيو انا كمي غير كليوباترا كخون خل اتمن كومو مسبلك اخي هالولو تبلي تدلي امو يزنقعكن ديوم زبلو حجي بزعباي وي بزعبخاي كون زارب زلخو بزعبا سنت بابيز نقرك زلخو نابنت ابزانات كدرفي طرقالات انبر كامن زخل حاسوت يلان زغونو خوينو قطماي وترو حق الزاربن حساون كم زخونه تنغيرنالو زيت حسو انتخونكا مسلخ تفطر زقال يكونن سلا زيت حسو يخاكو بزا صبقتي اتبل قال احميم كان زلخا ولا قرب نزن عينتيكا ورحي عمل اتا كتب لنا يتخلن نزي سويس كانال زمسل شمطيك انت مبلكاو ابسنه طباب زلو حقي نتي كال عالم حسوت يمسل يخون قطمي ابسمع عند انبر اب قالات كم زي تكر بتحد وجن كا قطمي زسمعوا قالات كم زنافق قطمي زلسسن او وشط خاز استمقر نمبر زنباب كم زي كونه قطمي من با مالت بعين خمس مسمع مالت دما باذانكا مرأي مخانو ينقر خلو أب عمدي شباب نوس عمدي حسابات كان متحف The Age of Unprison تبقيسو أمهرون لوطن تملخيتو زركب نتبتات بزرزر تقليتو قال كبت حستو بأبها لا تشارلز هاندي مهرو بغصبت زد الرأس أقاي كونن مهرو بتي أم مسرح تمرتي نخلص حساباوي فلتت راي زعكن مرمراي كونن زقلت مهرو مالت حنقولكا ممتات ناي هيوت اللي مدخان بزعبا نقرات زلك أتحساسبان مقد عبيد كان مقيار مالتيو مهرو تمكرو خاب مزياد تبعصحون تفتنونيو مهرو كتتري تسعات حسابات تبعتن دقف قزار اسخان يدليو مهرو مالت نتوم عبد الرجا حساب تراي زدمقو طموح زي بلوم حرقوص قوص مويا ام زي تاورو بو منصر تمكرو زيد اللبو مهران ايوكلنيو بقندو مهرو مالت كالوت اقدموم ناي زرخبو فتح قدلات مفلات مالت يكونن يقدس شجر جزار اسنان حبرة سبنان مردا نجزاء طغمنان علما حبرة سبنان متعارن اتفتح اكل هيوتنا مخانو مجنزابن مالتيو زبل يركبو غازيطኛ يوسف هايلي مريم اب عمدي سدرابيت وصيتاوي مبهال ولدن ممهرانن املكيتو علما مبهال امونغوتوم زبهالو زلو كلته وي كاب كلتن لعل سبات ناي حبر مرداتا نمهناتيو بوغير كدما نتي تبقسوملو زلو علما بناي حبر مرداتا افشوتون مبصحيو ربح مبهال بزحيو طراي زيكونه سبات بزي مبهال ابز عالم كنبرون نطفتاتهم ككايدون ايخلونيم دحر متقاس امونغو ولدن ممهرانن وصيتاوي مبهال نخلو زحجزو نطفتات زرزيرو اقميطوم الله
ጋዜጠኛ ዓደል ሳልሕ እድሪስ ንሓፈሻዊ ንጥፈታት ኣገልግሎት ጥዕና ንኡዞባ ቀሮራ ዘላለ ጽሑፍ ኣስፊሩሎ። ጋዜጠኛ ድምፂ ሓፋሽ ቃስም ኣሕመድ ምስ ሓላፊ ትካል ጥዕና ንኡዞባ ቀሮራ ነርስ መሐመድ እድሪስ ሓመድ ናይ ዝሃቦ ሓበሬታ ጽሙቕ ትሕዝቶ ምዃኑ ተነጺሩ ይርከብ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ጋዜጠኛ ጀማል መሐመድ ዓሊ ኣብ መንጎ ኣብያተ ትምህርቲ ኣልድያእን ኣልኣመልን ናይ ዝተኻየደ መዛዘሚ ውድድር ሓፈሻ ፍልጠት ጸብጻብ ኣቕሪቡሎ። ኣብ ዓምዲ ቀዳያት ተንመውያ ኣብ 15 ግንቦት ንዝዝከር መዓልቲ ስድራ ቤት ዓለምና ኣመልኪቱ ኣገዳስነት ስድራ ኣብ ሕብረተሰብ ዘጉልሕ ትሕዝቶ ሰፊሩ ይርከብ። ጋዜጠኛ ታደሰ ተኽለ ኣብ ዝዳለዎ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ረብሓ ሓረስቶት ዝጻረር ሽቶ ቁጽጽር ክሊማ ብዝብል ሓረስቶት ኤውሮጳ ባይቶ ሕብረት ኤውሮጳ ጠልባቶም ንኽሰምዕ ጽቕጢ ንምግባር ዳርጋ ኣብ መብዛሕትአን ሃገራት ናይ ተቃውሞ ሰላማዊ ሰልፍታት ክገብሩ ጸኒሖም። እዚ ኣብ ምሉእ ምዕራብ ኤውሮጳ ዝተነዓዓበ ተቃውሞ ብሰንኪ እቲ በብእዋኑ ዝወፅእ መምርሒታት ሓለዋ ኣከባብን ስርዓተ ምሕደራን ሕርሻን ምዃኑ ይፍለጥ። ኣብዘን ዝሓለፈ ሒደት ዓመታት ኤውሮጳ ምስ ካልኦት ሃገራት ዝገበረቶ ናይ ንግዲ ስምምዓትን ክንክን ኣከባቢ ንምቁጽጻር ዝኣተወቶ መብጻዕታትን ንሓረስቶት ኣኽሳሪ ዝኾነ ኩነታት ስለ ዝፈጠረ እቲ ተቃውሞ ስምዕታ ንምቕራብ ዝተበጋገሰ ምዃኑ ይግለጽ። እቲ ንምንቅስቓስ ከተማታትን ጽርግያታትን እናዓገተ ንኣዋርሕ ዝቐጸለ ብናይ ሕርሻ ትራክተራት እናተሰነየ ዝተኻየደ ህዝባዊ ተቃውሞታት ብዘይ ዝዕግብ መልሲ ክሃድእ ስለ ዘይክእል እቲ ባይቶ ንኹሉ ምርጫታት ከጽንዕ ጸኒሑ። ኣከባቢ ንምቁጽጻር ዝወፀ ኣዋጃት ምስ ረብሓ ሓረስቶት ዘሳኒ መደባት ክሕወሶ እንተዳ ተፈቲኑ ኤውሮጳ ክትበጽሖ ዝተመባጽዓቶ ሸቶ ዕንቅፋት ከጋጥሞ ይኽእል እዩ። ብኣውራኡ ብዓለም ለኸ ደረጃ በቐሊል ዘይብተኽን ተሳሒቡ ዘይውድአን ነዊሕ ናይ መዘዝ ፈትሊ ክኽሰት ስለ ዝኽእል ብርቱዕ ጥንቃቐ ከም ዘድልዮ ኣይተሳሕተን። ኣብ ዝመጽእ ሰነን ዝካየድ ባይታዊ ምርጫ ምቅርራባት ዝገብራ ዘለዋ ሰልፍታት ነዚ መረረ ናይ ሓረስቶት ከም ቀንዲ መኽሰብ ዘናዲሉ ዛዕባ ክኸውን ከም ዝግመት ድማ ተነጺሩሎ። ጋዜጠኛ ማርታ ክብሮም ኣብ ዓምዲ ኣንክሮ ስግንጢራዊ ፍጻመታት ሆቴል ሴሲል ብዝብል እቲ ሆቴል ኣብ 1924 ካብ ዝህነጻት ሒዙ ብብዙሕ ምስጢራውያን ፍጻመታት ዝተመልአ እዩ። ኣብዚ ሆቴል ብውሕዱ 16 ነፍሲ ቅትለትን ካልኦት ብዙሕ ስግንጢራዊ ፍጻመታትን ኣጋጢሞም። ከምኡውን ብዙሓት ገበነኛታትን ቀተልቲ ሰባትን ዝዕቀቡሉ ሆቴል እዩ። እዚ ሆቴል ኣብ 1924 ብዊልያም ባንክስ ሃነር ዝተባህለ ሰብ እዩ ተሃኒጹ። ሃነር ነዚ 700 ክፍልታት ዘለዎ ሆቴል ክሃነጽ ከባቢ $1 ሚልዮን ይወዲሉ። እዚ ሆቴል ንዓለም ለኻውያን ነጋዶን ላዕለዋይ ክላስን ተባሂሉ ተሃኒጹ። ሃነር ግን ነዊሕ ከይጸንሐ ማለት ድሕሪ 2 ዓመት መኽፋት እቲ ሆቴል ክጥዓስ ተራእዩ። ምኽንያቱ ዓለም ብሰንኪቲ ሆቴል ናብ ጭንቀት ብምሽማማን ሎስ አንጀለስ ድማ ናብ ቁጥባዊ ቅልውላው ብምእታዋን እዩ። እቲ ጽቡቕ ስም ዝነበሮ ሆቴል ድማ መዕቆብን መሕብእን ገበነኛታት ኮነ። ብዘይካዚ ቁጽሪ ኣብዚ ሆቴል ናይ ዝሞቱን ስግንጢራዊ ፍጻመታት ናይ ዘጋጠሞምን ሰባት እናወሰኸ ኸደ። ኣብ 1930 ጥራይ ኣብዚ ሆቴል 6 ነፍሲ ቅትለት ከም ዘጋጠመ ተመዝገበ። ገለ ካብኦም መርዚ ሰትዮም ህይወቶም ክሕልፉ ከለዉ ገለ ድማ ካብ ላዕለዋይ ደርቢ ዝጸደፉን ብጥይት ነፍሶም ዘጥፉን እዮም ዝብልን ካልኦት ክስተታትን ተጠቒሶም ኣለዉ። ብጋዜጠኛ ሙሉ ብርሃን ሃብተ ገብርኤል ኣብ እትዳሎ ዓምዲ ልቦናን ፍልስፍናን መበል 6 ክፋል ቀመር ህይወት ንጸጥታ ስምዓዮ ይዛረብዩ ንልብኻ ስምዓዮ ይፈልጥ እዩ ኦጂብዋ እቲ ናይ ብሓቂ ልቦና ዝመጽእ ንሕና ክሳብ ክንደይ ብዛዕባ ህይወት ገዛ ርእስናን ዓለምናን ሂደት ከም እንፈልጥ ምስእኒ ግንዘብ እዩ ሶቅራጦስ ልቦና ኣብ ቀጻሊ እንታይ ትሰርሕ ምፍላጥ እዩ ክእለት ብኸመይ ትሰርሖ ምፍላጥ እዩ ጭውነት ነቲ እትፈልጦ ምስራሕ እዩ ቶማስ ጄፈርሰን ንቁስልኻ ናብ ልቦና ልውጦ ኦፕራ ዊንፍሪ ብዛዕባ ህይወት ማእልያ ዘይብሎም እንማሮም ከም ዘለውና ርድዩ ሓደ ካብቶም ቀንዲ ኣብ ህይወትና ክንመሃሮም ዘለና ድማ ልቦና እዩ ልቦና ሳሕቲ ጥራይ ዘድልየና ጉዳይ ኣይኮነን ብንጥፈት ክንተሓሓዞ ዘለና እዩ ዝያዳ ህይወት ማለት ዝያዳ ገንዘብ ዝያዳ ባህታን ዝያዳ ትርጉምን እዩ ልቦና ድማ እቲ መሰረታዊ ክብሪ እዩ ካብ ዓሻ ፈታዊ ለባም ጸላይ ክበሃል ዘይሰምዐ ሰብ ኣሎ ክበሃል ኣይካልን እዩ
إذا أبهلا نأقداسنت لبونا طبق جراس لأتقولحي كي تقسكوا كحلف زيد اللخو نقل سبات كاب يونيفرسيتي وطأي ولا حنتي تمهار كوينو يسمع منيو نساتهم كاب مهرو زي قوات الرسب انتاي كنا مهار نخل إلهم ببدع كحاطو يسمعو كم زعينة رديت كاتو نقدميت كسقو منا أي كلنيو كم زعينة ملخختا أعناونيو أتمنتايسي نتوم أبكوابينا زلو دققتن أقدستن نقرات كام ممهر سلزعن قصنا حدا سب علتاوي هيوتو بقبو يمرح انت دأهليو امو خا نتساقمات هيوت انت بديهو كاب هيوت كور تمكرو قسيمو ألو مالتيو ولدنا كاب مهرو أأمرو زبلوو عمقنا كنتنتنو انت فتينا قليل ترقوما يكونن زلوو أب عمدي محبراوي عبيت موسبون أم قصال ولدون زلو ربحا بزبل بحق تفترو تقبال نزلوو أمونغو كلتا أنتار صوتا زفتسم محبراو متأثر وي زمدنايو موسبو دك سب فتوتهم زقلتلو ولدهم قصال نزو حسلون حد حداوي متحجازن مردان زرقاقصلون محبراو قداي بمخانو أمانغو بهلتات حبرتسبات هاجراتن كالئن فللي ولان تهلو بتنقاقن عتوبنتن زتحاز مسرح هيوتيو أب هاجرنا موسبو كابتوم كالوت محبراو قدات بستفلي أقباب نويح مسرحات زحقفن تساتفو حيالة سبات زحاتتن حقاون وقعاون وعلتا بايلي زقلت بقعتن مشتئتن سدرابيت بفقرن سنتين نستهانسات تكال نختكون دما مسارتا زيادة أم موسبو زمركوسيو مرعى كنيو بهلاون هايمانوتاون تنبلات محبراو سرعاتن رقاعتن حبرتسب زفتر كمون كبرتاتن مورالن سدرابيتات زمازن محبراو وقع مخانو بزحات نايسن حبرتسب صحفات يحبرو كابزي رديتن جنزابن توجسوم دمايم قدامت ولدنا مزغبركا تواسب أبزت قبكا تعسب زبلوز نبرو بسرافيل تسفى بروخ أبت تدالو عمدي دياري ملسون نزنقلو زخري كتبري قريب كيغي زبلو تحستوتات تأنجيرنا لوا قال كاب تحسو ندك أي زخون مذكر كتصحف مسحسب كي داير مصحف جميرة اتزحلفه هيوتي زي صحفكو حجي انتي لخ تصحف إلى حسب نيرة ندك أي لزحسكو مزقبي كوينا أقات أميتات بعلم ندحر التمليسة كتصحف يدرخون اللو زبل يركبو بعبد الله محمد علي استدالوه عمدي دل أباب من فرارو ات معير بزبلار استي تاريخ قدلن قالسن حزب إرترا ززنتو تحستو قدما يكفلو قريب له غازيتنيا آدم بحرش أب عمدي عمار قرورا تمالن لومن أب تحت زبلار استي أبتان أزوباس ترقاقتو معولتات محبراو أقلقلوت زدسس كالاي كفال تحستو سفير له غازيتنيا محمد إدريس أب عمدي من سجل مبل 16 تخفال ترجم مصحف دكتور أحمد حسن دحلي بزعبا وسانتات بايت وصتتا ودب حبرات هاجرات أنصار إرترا بزملكت تحستو وطيلو غازيتنيا كالشو محمد أب عمدي عافيت تكالات عنا أمن الزوبا أفعبت أب تحت الزبلارستي أبتان الزوبا زركبات تكالات عنان زوبو زلو أقلقلوتاتن مسحا خايم كابستقبر ركب زستلالو تحستو تقميت اللو كابنو زوبا أفعبت كيوتانا غازيتنيا محمد إدريس نحفشو معوالتات أقلقلوت تمرتي إتانو الزوبا زدستس تحستو أسفير اللو أب عمدي شباب مس أبال بايتو زوبا سمينا وقح بحري ويزرو عشا محمود سالم شبات اتورث تارك أب تحزب الأرستي من أسيادك أنستيو أو ورسي تاريخن حدرن زحالفون زرقا قطعو كنتن زملكت سفيح مبرهي سفيرو يوسف إدريس أب عمدي حبربرو مبل 10 كفال ترجم مصحف ياسوناري أسفير الله محمد دافلا أب عمدي فن وعدت قانقان بهلن كم دلدل زمدناتات أب تحزب الأرستي نأهجراو معالتي قانقا شايناس تخيدت زنبل زدسس تحستو سفير الله أب صعبو قطعت بقادم بحرش زدالو عمدي ريادت استفلاليو سبورتاو تحستوتات بغازيتنياتات صالح قامان فاطمة أدمن أب زدالو عمدي نفيت أمر دما نتقمتات كيح شغورتي زدسس تحسو سفيروم نرخبوم ربع عبسة زرقحت غازيتا إرترا بروفايل أب ربعي زور أدماساو وقتاوي تبتب وكيل إرترا أتو هابتوم زرأي زسمعو مخفة قل تقميتو
ኣብ ዓምዲ ስፖትላይት ዶክተር ፍቕረየሱስ መሃፅን ሃገር ካብ ዓሶ ሓራን ምግባራ በብእዋኑ ዝተሰላሰሉ ተኸታተልቲ ዕማማት ኣብ ባይታ ዘግህድዎ ዘለዉ ዓወታትን ዝድስስ ትሕዝቶ ኣስፊሩ። ኣብ ዓምዲ ሪፖርቴጅ ነቲ ሚኒስትሪ ፍትሒ ኣብ ምውሃድ ስርዓተ ክብርታት ሕብረተሰብ ኤርትራ ምስ ፍትሕን ትካላት ሕግን ዘተኮረ ክብርታትን ፍትሕን ኣብ ትሕቲ ዝብል ቴማ ካብ ዕለት 29 ክሳብ 30 ሚያዝያ 2024 ኣብ ሆቴል ኣስመራ ፓላስ ዋዕላ ዝምልከት ጸብጻብ ሰፊሩ። ኣብ ዓምዲ Q&A ጋዜጠኛ ልዋም ካሕሳይ ምስ ነጥበባዊ ኢዮብ ሃብተስላሴ ዘካየደቶ ሰፊሕ ዕላል ኣቕሪባላ። ጋዜጠኛ ዓንዶም ግርማይ ወደረስ ኣብ ዓምዲ ልምዓት ንኹነታት ትምህርቲ ንዞባ ደቂ ኣምሓራ ዝድስስ ትሕዝቶ ሰኒዱ። ኣብ ዓምዲ ሓሳባት ሕብረተሰባት ካበይ ናበይ ብዝብል በሲራክ ክፍለ ዝተዳለወ ተኸታታሊ ትሕዝቶ ረብዓይ ክፋሉ ቀሪቡሎ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ንባብ ንዕውት ህይወት ብዝብል ኣርእስቲ ናይ ሎም ዓመት ሳልሳይ ቅነ መጽሓፍቲ ዞባ ዓንሰባ ንባብ ንዕውት ህይወት ኣብ ትሕቲ ዝብል ቴማ ይተኻይዱ። ነቲ ቅነ ንምክያዱ ሃዋማተ ምስ መሻርክቱ ብምውሃድዩ መደባቱ ከሰላስል ቀኒዩ። ነዚ ሳልሳይ ቅነ ምርኢትን መሸጣን መጽሓፍቲ ዕውት ንምግባሩ ክትግበሩ ካብ ዝተለሞም መደባት ስራሕ ብቐዳምነት ምዝርጋሕ ሓበሬታ ናብ ኩሉ ዝምልከቶ ኣካል ነይሩ። ነቲ መደባት ብውዱብ መልክዕ ንምትግባሩ ድማ ብመዓልትን ሰዓትን ዝተለክዐ ውዱብ ናይ ምርኢት ግዜታት እዩ ከፋፊልዎ። ሰሚናራት ዘተ ኣስተምህሮን ጎስጓስን ድማ ኣካል ናይቲ ነዚ ቅነ ንምዕዋት ዝተወስደ ተበግሶ እዩ ዝብል ይርከቦ። ኣብ ዓምዲ ሩፍታ ጋዜጠኛ ጥዑም ዝግ ተስፋይ ሰኣንታ ጭራም ወረቐት ብዝብል ዝተዳለወ መበል ሓምሻይን ናይ መወዳእታን ክፋል ትሕዝቶ ቀሪቡ። ሓሙስ ኣብ ዝተዘርግሐት ጋዜጣ ኤርትያል ሓዲሳ ብጋዜጠኛ ኣስማ ዓብድላ ሳልሕ ኣብ እትዳሎ ዓምዲ ምን ህና ወህናክ ዝተፈላለዩ መሃርትን ኣዘናጋዕትን ትሕዝቶታት ሰፊሮም ይርከቡ። ሓደ ካብኦም ኣብ ህንዲ ስንክልና ክልተ ኣዳው ዘለዎ ወዲ 30 ዓመት መንእሰይ ብኣጋሩ ክዝውር ፍቃድ መምርሒ መኪና ከም ዝተዋህቦ፣ ወዲ 18 ብሪጣናዊ ብናይ $20 ሎተሪ $2 ሚልዮን ከም ዝተዓወተ ዝገልጽ ሓበሬታ ይርከቦ። ብጋዜጠኛ ሃጅር ሐመድ ዝዳሎ ዓምዲ አልኡስራ ዝተፈላለዩ ስድራቤት ጠቀስ ሓበሬታታት ኣስፊሩ ወፂኡ ይርከብ። ኣብ ዓምዲ ኣልቢያ ንስነ ህይወታዊ ብዙሕነትን ከባቢያዊ ድሕነትን ዝምልከት ትሕዝቶ ተኣንጊድሎ። ዓርቢ ኣብ ዝተዘርግሐት ጋዜጣ ሓዳስ ኤርትራ ኣብ ዓምዲ ጥዕና ብዛዕባ ተምላስን ውጻእትን ኣብ ሓደ እዋን ዘስዕብ ኩነት ጸገም ጥዕና ዝምልከት ትሕዝቶ ሰፊሩ ይርከብ። ተምላስን ውጻእትን ልሙድ ምልክት ናይ ዝተፈላለዩ ሕማማት ኮይኑ ኣብ ዝኾነ ክሊ ዕድመን ዝርከብ ሰብ ክጸሉ ይኽእል። መብዛሕትኡ ግዜ እዞም ክልተ ምልክታት ሕማም ኣብ ከስዐ ወይ ኣምዑት ብዝርአ በበይኑ ሕማማት ከምኡን ዝተበከለ መግቢ ብምምጋብም ዝስዕቡ። ከምዚ ምዝኸውን እቲ ምልክት ቀልጢፉ ድሕሪ ገለ መዓልታት ደው ክብል ይረአዩ። እኹል ዕረፍቲ ምርካብ ከምኡን ብብዝሒ ፈሳሲ ምውሳድ ብሰንኪ ተምላስን ውጻእትን ክስዕብ ንዝኽእል ንቕጸተ ሰብነት ማለት ድርቀት ንምፍዋስ ይከኣል እዩ። ብዝተፈላለየ ምኽንያት ተምላስን ውጻእትን ኣብ ሓደ እዋን ክረኣዩ ይኽእሉ እዮም። ኣብ ህጻናት ኣብ ከስዐ ዝፍጠር ቫይረስ ወይ ረኽሲ ባክተርያ ኣብ ኣምዑት ቀንዲ ጠንቂ ውጻእትን ተምላስን ኮይኑ ይመጽእ እዩ። እዚ ዓይነት ረኽሲ እዚ ብዙሕ ልሙድ እኳ እንተዘይኮነ ንኣባፅሕ እውን የጥቅዕ እዩ። ብብዝሒ ኣልኮላዊ መስተ ምውሳድን ነፍሰ ጾር ምዃንን ንባዕሉ ኣብ ሓደ እዋን ውጻእትን ተምላስን ከስዕብ ይኽእል እዩ። ድሕሪ ምጥቃስ ዝተፈላለዩ ጠንቅታት ተምላስን ውጻእትን ዝኸትል ጸገም ጥዕና ብዝርዝር ድሕሪ ምሕባር ዘቤታዊ ፍወሶምን ኣብ ሕክምና ክንከደሎም ዘድሊ ኩነትን ብንጹር ተገሊጹ ይርከብ። ሽሞንዲ ዕቆ ሚካኤል ኣብ ዓምዲ ማህደር ጀጋኑና ሞት 4 ኪሎ ዝኸተለ ኪናት ብዝብል መበል 8 ክፋል ትሕዝቶ ድሕርዚ ኣበሳርን ጥዑም ዕላልን ናይዞም ክልተ ጀነራላት ካብቲ ቤት ጽሕፈት ከይወፁ ምሳሕናብ ዘለዎ ክጠልቡ እሞ ሓቢሮም ክምስሑ ተሰማምዑ። እዚ ማለት ከዓ ነቲ ኣብ ኣዲስ ኣበባ ዝጅመር ንመንግስቱ ናይ ምውጋድ ስርሒት ካብቲ ቤት ጽሕፈት ከይወፁ ክከታተልዎ ምእንቲ ምክትታል ክጥዕሞም ነበረ። እቲ ስርሒት ክጅምር ወይ ክስረዝ እንተኾይኑ ካብቲ ብደረጃ ሓላፍነቱ ድሕሪ ሚኒስተር ምክልኻል ዝስራዕ ሓለቓ ስታፍ ሓይልታት ምክልኻል ሜጀር ጀነራል መርዕድ ንጉሰ ካብ ኣዲስ ኣበባ ብቴሌፎን ብዝንገሮም ሓበሬታዮም ከረጋግጹ።
ስለዚ ሓበሬታን መቀበል ኣብ ቤት ጽሕፈቶም ኮፍ ኢሎም ተጸበዩ ምክንያቱ እቲ ስርሒት ብዝተፈላለየ ምክንያት ተሰሪዙ ክናዋሕውን ይኽእል እዩ መንግስቱ መገሻኡ ኣብ መወዳእታ ደቂቕ ክስርዞ ይኽእል እዩ ስለዚ እቲ ዝኸውን ፍጻመ ክሰምዑ ብተርባጽ ንጻውዒት ቴሌፎን ሜጀር ጀነራል መርአድ ካብ ኣዲስ ኣበባ ኣብ ምሕላው ተጸምዱ ኣብ ነፍሲ ወከፍ ቴሌፎን ጭር ዘድመጸትሉ ህሞት ናይ መርአድ ጻውዒት እናመሰሎም ኣልባቦም ከም ድምፂ ሓጓዶ መደበር ኣስመራ ዲግዲግ እናበላ ሓቆንኦም ዝብል ይርከቦ ጋዜጠኛ ሃብተ ሚካኤል ዖባ ስላሰ ኣብ ዓምዲ ሕብራዊት ብርዒ ቅኒት እወታዊ ኣተሓሳስባ ብዝብል ኣተሓሳስባና ንባህርናን ኣመለኸተናን ኣዝዩ ዝጸልዎ ካብዚ ዝብገስ ተግባራትና ህይወትናን ኣብ ከባቢና ዝርከቡ ሰባትን እውን ብኣተሓሳስባና ክጽለዉ ንበርዩ ከም ስለ ዝኾነ ኸዓ ኣብ ህይወትና ብዛዕባ እንታይ ከም እንሓስብ ዓብዪ ጥንቃቐ ምግባር ኣገዳስነት ኣለዎ እቲ ምንታይ ኣብ ህይወትና ለውጢ ክንገብር እንተዳ ኮይና ኣብ ኣገባባት ተሓሳስባና ለውጢ ክንገብር ስለ ዝግባአና ብሓፂሩ ሓሳባትና ክንልወጥ ኣገዳሲ እዩ ኣብዚ ክንፈልጦ ዘለና ግን ንሓደ ግዜ ጥራይ ስለ ዝሓሰብና ለውጢ ክንረክብ ንኽእል ኢና ማለት ኣይኮነን ንሓደ ዓይነት ሓሳብ ብተደጋጋሚ እንተዳ ሓሲብናዮ ቀስ ብቐስ ሓይሊ ንረክብ ሓይሊ ሓሳባት ሓድሽ ስራሕ ክንረክብ ዝምድናታትና ከነማሓይሽን ዝያዳ ኣታዊ ክህልወናን ህይወትና ክጽብቕን ዝሕግዘና ዘኽእል ሜላ እዩ ኩሉ ዝግን ብሓደ ረፍቲ ዝፍጠር ነገር ኣይኮነን በተወሰኺ ኣብዚ ዓምዲ እዚ ብሎሚ ጽባሕ ዝተኸስረ ግዜ ከቢድ ጾር ዝብሉ ዛዕባታት እዝን ስዕባ ጥቕሳት ድማ ተኣንጊደን ንረኽበን ኣብ ገጽ 5 መድሃኔት ጸጋይ ዘዳለዎ ንምርኢት ሕርሻዊ ፍርያትን ኢደ ስራሓትን ደቂ ኣንስትዮ ኣብ ጽምብል መዓልቲ ኣህጉራዊ ሰራሕተኛታት ዝምልከት ጸብጻብ ቀሪቡሎ ጋዜጠኛ ዓረቢ መሐመድ ዘዳለዎ ንመኽፈቲ ቅነ ኣብያተ ትምህርታት ዞባ ማእከል ብምኽንያት ጽምብል ዝኽሪ ናጽነት ዝምልከት ትሕዝቶ ሰፊሩ ኣብ ዓምዲ ወቕፋ ፈንያ ጋዜጠኛ ጀማል መሐመድ ዓሊ ባህላውን ሙዚቃውን ምርኢት እንተምሃሮ ብኣጋጣሚ ጽምብል በዓል ናጽነት መበል 33 ንተኸታተልቲ ፊልምታት ቱርክን በብእዋኑ ዝጭብጥዎ ዘለዉ ዓወታትን ደሓንኩኒ ጁልያ ብዝብላ ኣርእስቲ ዝተዳለወት ፊልም ሱዳን ኣብ መድረኽ ፌስቲቫል ፊልምታት ቱኒዛ ቀሪባ ዝብሉ ኣቐሚጡ ኣብ ዓምዲ ሸባብያት ጋዜጠኛ መሐመድ ዓብደላ ኣብኪፋሕ ንበብእዋኑ እናተኾለዐ ዝመፀን ንወለዶታት ዝቕጽልን ፍቕሪ ሃገርን ኤርትራውነትን ዝፈጥሮም ተኣምራትን ዝድህስስ ትሕዝቶ ኣንጊዱ ኣብ ዓምዲ ሓሳባት ብኣባል ማእከል ምርምርን ስነዳን ክብሮም ገብረኣብ ዝተተርጎመት ጽውጽዋይን ሓቅን ቁጠባዊ ግሎባላውነት መበል 22 ክፋል ቀሪባላ ኣብ ትሕዝቶኣ እኩያት ሳምራውያን ፊዚካዊ ጥንቃቐ ቀንዲ ቴማ ሓድሽ ሊበራዊ ማክሮ ቁጠባ ምዃኑ እዮም ዝሰብኩ መንግስቲ ኪኖ ጸጋታቱ ክነብር ከም ዘይብሉን ሚዛን ባጀት ክህሉ ከም ዘለዎን ኣስሪሮም ይማጎቱ ብዘይካዚ ባጀታዊ ጉድለት ናብ ዝቕባበ ዝሸምም ቁጠባዊ ርግኣት ዘስእን ቁጠባዊ ዕቤት ዘጉድል ከምኡውን ቀዋሚ እቶት ዘለዎም ሰራሕተኛታት ትሑት ደረጃ መነባብሮ ክህልዎም ዘገደድ ምዃኑ ይኣምኑ እቲ ብዛዕባ ጥንቃቐ ዘቕርብዎ ምጉት ተመጢጡ ኪኖ ግቡእ ዝኸደዩ ብርግጽ ኣብ ጉዳይ ዘቕባበ ጥንቁቕ ምዃን እንታይ ማለት እዩ ዝብል ክለዓል ዘለዎ ኣገዳሲ ሕቶ እዩ ጥንቁቕ ምዃን ማለት ከምቲ እኩያት ሳምራውያን ኣብ ምምዕባል ዝርከባ ሃገራት ዝሰብክዎ መንግስቲ ሚዛን ሕሳቡ ዓመታዊ ከስተኻኽል ኣለዎ ማለት ዘይምዃኑ ክፍለጥ ኣለዎ ምስትኻኸል መንግስታዊ ባጀት ዓመታዊ ዘይኮነስ ዑደተ ዋኒን ማለት ቁጠባዊ ምንቁልቃል ኣብ ዝረኣየሉ ክውሰድ ዘለዎ ስጉምቲ እዩ ኣብ ጉዳይ ቁጠባ ዓመት ከም ናይ ግዜ መዕቀኒ ኣዝዩ ኣርቲፊሻዊ ምዃኑ ዘጠራጥር ኣይኮነን ነዚ ስነ ምጎት እንተ ኣሚናሉን ተቐቢልናዮን እኩያት ሳምራውያን ሚዛን ባጀት መንግስታት ኣብ ምምዕባል ዝርከባ ሃገራት ዓመታዊ ክስተኻኸል ኣለዎ ምባሎም ካብ ዳዕላ ዘይሓልፍ ምዃኑ ምግማቱ ኣይጸግምን ኣብ ዓምዲ ፍረ ጻዕሪ 12 ጉንበት ኣህጉራዊ መዓልቲ ጥዕና ብቑሊ ብዝብል ነቲ ብደረጃ ዓለም ጥዕና ብቑሊ ብውሑስ ንግድን ቴክኖሎጅን ኣብ ትሕቲ ዝብል ቴማ ንሳልሳይ ግዚኡ ዝተባዕለ ኣጋጣሚ ዝድህስስ ትሕዝቶ ሰፊሩሎ ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ብሰንኪ ዘይምዕሩይ ኣደቓቕሳ ኣብ ትሕቲ ዝብል ኣርእስቲ ግዜ ድቃሰይ ክመሓደር ኣጊሙኒ እትብል ሓታቲት ንዘቕረበቶ ሕቶን ምስ ኣመኻሪ ዘካየደቶ ምልልስን ዝተዋህባ ሃናፂ ምኽርን ሒዛ ወፅላ ብያቆብ መርሃዊ ጃክ እትዳሎ ዓምዲ ተርሙማ
ዝተፈላለዩ ዘናጋዕትን መሃርትን ትሕዝቶታት ህፃናት ሒዘን ረኽባ ጽውጽዋይ ብጻዕርኻ ምንባር መልሲ ቃላት ግድል ዓስራይ ውድድር ተርሙማ ይርከብዋ ብሄለን መኸታ ኣብ ዝዳሎ ዓምዲ ንቑሕ ደመና ዓቕሊ ኣብ 21 ክፍለ ዘመን ኣብ ትሕቲ ዝበላርስቲ ዓቕሊ ዋጋ በቕሊ ክብሉ ከለዉ ስድራና በቲ ግዜቲ በቕሊ ኣገዳሲትን ዋጋ ከዓ ክብሉን ስለ ዝነበረት እዩ ኣብዚ ግዜ እዚ ምናልባት ከምተን ብሚልዮናት ዝሽየጣ ዘለዋ መኻይን ምኾነት ኣብ ዘመንና ዝዋዓውዑ ዘለዉ ንብረት ወይ መሳርሒታት እንተሪእና ዓቕሊ ምግባር ዋጋ ከም ዘይብሉ ዘንፍት እዩ ንምዕባሌና ዘገድስ ፍጥነት ዘለዎ መስራሓት ስሉጥነት ኣብ ሓደ ግዜ ብዙሕ ዕማም ምዛም ምሕንባብ እዩ ብዝብል ሓሳብ ንኹሉ ክንቐልጥፎ ከም ዝግባእ ንጉስጉስ ኣለና ኣሳልጦ ዝጽላእ እኳ እንተዘይኮነ ገለ መስራሓት ግን ንኽዛዘምን ንደልዮ ውፅኢት ንኽንረኽበሉን ዝሓቱ ግዜ ኣለዎ እዚ መስርሕ ንኽዛዘም ዘድልዮ ግዜ ክወስድ ዕድል ክንህብ ኮይንና ከዓ ዓቕሊ የድልየና የግዳ ኣገዳስነት ዓቕሊ ስለዘይተረኣየ ይመስለኒ ኣክንዳ ዓቕሊ ምምሃር ግዜ ምውሳድ ከም ሕምቀት ዝውሰድ ዘሎ ኣድህቦ ደቂ ሰብ ንሓፂር ግዜ ስለ ዝኾነ ኢልካ ብምኽናይ ሓፂርን ጽፉፍን ብዙሕ ግዜ ብዘይወስድ ኣገባብ ስልጥኢልና ዝብል ሓረጋት ኣብ ብዙሕ ኣጋጣሚታት ንጥቀመሉ ኣለና ኣድህቦ ደቂ ሰብ ሓፂር ድዩ ወይስ ከምኡ ስለ ዝተባህልና ኢና እናኣምኖ ዘለና ኣድህቦ ደቂ ሰብ ስለምንታይ ሓፂር ይኸውን ኣሎ ካብ ግዜ ናብ ግዜ ዘሕፅሮ ዘሎ ምክንያት እንታይ እዩ ብሰፊሑ ኣንቢብና ነስተመቕራ ቀዳም ዝተዘርግሐት ጋዜጣ ኤርትራ ሓዲሳም ኣብ ዓምዲ ሜን ሁና ወህናክ ካብ ዝተቐመጠ ሓደ ኣገራሚ ክስተት ኣብ ዝሓለፈ ጥሪ ሂንዳዊ ደራፊ ኣብ ህጅት ባህታቻርያም ከም ፍሉይ ዕዱም ናይ ኢንዲያን አይደል ኣብ ዝተዓደመሉ ፍሉይ ኣቓልቦ ኣብ ማሕበራዊ ሚድያ ክስሕብ ክኢሉ ኣብቲ ምርኢት ኩሉ ነገር ንቡር እኳ እንተነበረ ኣብ ህጅት ባህታቻርያ ከም ዕዱም ኣብቲ ፍጻመ ምርኣዩ ዝፈጠሮ ኩነት ድማ እዩ ዝነበረ ኣብ ህጅት ባህታቻርያ መሰለቱ ልክዕ ናይ ፕሬዚደንት ነበር ግብፂ ሑስኒ ሙባረክ እዩ በዚ ድማ ንግብፃውያን ኣብ ማሕበራዊ ሚድያ ዓብ መስሕብን መዘኻኸርን ክኾኖም ብምኽኣል እዩ እቲ ክስተት ዘጋጠመ ድሕርቲ ህንዳዊ ኣብ ህጅት ባህታቻርያ ናብ ግብፂ ምብፃሕ ክካየድ ሓድሽ ትካል ከመርቕ ዕድመታት ቀለምሕተት ምወላ ዝተፈላለዩ ትካላትን ካልእን ዓቕለቕሊቖሞ ከም ዝርከቡ ተገሊጹ ብተወሳኺ ኣብ ዓምዲ ሜን ሁና ወህናክ ሰሓቕ ፈውሲ ዝተፈላለዩ ሕማማት ምዃኑ ተመራመርቲ ጀርመን ከም ዘረጋግጹ ተሓቢሩሎ ጋዜጠኛ ማሕሙድ ዓብድላ ኣብ ክፋሕ ኣብ ዓምዲ ዝርዓ ወቕትሳድ ኣብ ሕርሻን ዝተዓመሙ ዕዉታት መደባት ዝድስስ ትሕዝቶ ኣስፊሩሎ ጋዜጠኛ ሃጅር መሓመድ ኣብ ዓምዲ ውሓት ኣልጢፈል ንህፃናት ኣዘናጋዕትን መሃርትን ትሕዝቶታት ኣቕሪባላ ኣብ ናይ ቀዳም ጋዜጣ ኤርትራ ፕሮፋይል ኣብ ዓምዲ ላይተር ሳይድ ዘየቕለምናሉ ባህላዊ መስተ ኣብ ትሕቲ ዝብላ ርስቲ ጋዜጠኛ ንምያህ ክብራብ ንሻሂን ወግዕታቱን ዝምልከት ትሕዝቶ ኣስፊሩ ኣብ ዓምዲ ዴቨሎፕመንት ጋዜጠኛ ሰምዖን ወልደ ሚካኤል ንድሕነትን ጥዕናን ሰራሕተኛታት ቦታ ስራሕን ዝምልከት ትሕዝቶ ኣቕሪቡ ኣብ ኢጣልያ እትሕተም ጋዜጣ ኤል ቴምፖ ኣብ ወርሒ ሰነ ሚኒስተራት ዝሓቆፈ ጉጅለ ልኡኽ ኢጣልያ ናብ ኤርትራ ዑደት ክካየድ ምዃኑ ኣብ መንጎ ኢጣልያን ኤርትራን ክትግበር ብዛዕባ ዝኽእል ባህታ ምትሕብባራት ክስእል ምዃኑ ምግላጻት ተጠቒሱሎ እዚ ኣብ ጋዜጣ ኤል ቴምፖ ኢጣልያ ሰፊሩ ዘሎ ሓበሬታ ካብ ኣብ ጉንበት 4 ዝወፀ እዩ ዝኸበርኩም ተዓዘብቲ ቴሌቪዥን ኤርትራ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ተፈጺሙሎ ሰላም